ልዕሊ ጽፍሒ ምድሪ 27 ሜትር በሪኹ ዝርከብ ሃገራዊ ዲጋ ከርከበት፣ ወርቃዊ ግዜ፣ ዓብዪ ጉልበትን ማልን ወፍሪ ተገይሩሉ፣ ብዝኾነ ቀመር ክትንተን ዘይክእል ሓያልን ክቡርን ዋጋ ፈሲስዎ። ዲጋታት ባርካ፣ ዓይለትን ኣመላይትን ካብ መሰረት ክሳብ መስተንፈሲ ማይ ዝተፈላለየ መሳልል ስራሕ ሓሊፈን። ኣብ ነፍሲ ወከፍ ገጻት ስራሕ ዕዙዝ ስኒት ኩባንያታትን ሰራዊት ልምዓትን ተንጸባሪቑ። እተን ብእምኒ ምላእ ዝተሃንጻ ዲጋ ባርካን ዓይለትን ኣብ ርእሲ እቲ ድልዱል ሰረተን ተወሳኺ ስፍሓትን ቁመትን ተሃኒጹለን። ብተመሳሳሊ፣ እታ ዝነውሐት ናይ ሓመድ ዲጋ ዝኾነት ኣመላይት እውን ዓብዪ ናይ ጽገናን ህንጸት ምስፋሕን ተኻይዱላ። ምውሳኽ መተንፈሲ ዲጋን ረብራብ እምንን ሓደ ካብ ዓበይቲ ስራሕ ዲጋ ከርከበት እዩ ነይሩ። ኣብ ሳልሳይ ገጽ ህንጸት ዲጋ ከርከበት፣ ኩባንያ ዓዲ ሃሎን ኮርፖሬሽን ዘራእትን ጥሪትን ብሓፈሻ፣ ክፍለ ሰራዊት 22 ብፍላይ ዓብዪ ስራሕ ኣሳሊጦም። ኣብዚ መደብ እዚ፣ እቲ ብክፍለ ሰራዊት 22 ዝተዓመ ዓብዪ ስራሕ ዲጋ ከርከበት ዝድህስስ ትሕዝቶ ክቐርብ እዩ። እታ ነዊሕ ዓመታት ኣብ ምውሓስ ልኡላውነት ተጸሚዳ ዝነበረት ክፍለ ሰራዊት 22፣ ቅድሚ ናይ ከርከበት ተልእኾ ስራሕ ምቕባላ ኣቐዲማ ኣብ ዝተፈላለየ ልምዓታዊ ስራሕ ብምጡን ደረጃ ትሳተፍ ነይራ እያ። ኣብ 2008 እታ ክፍለ ሰራዊት ከም ኣካል ተወርዋሪ እዚ ምስ ኣሃዱታት 525፣ ክፍለ ሰራዊት 59 ኣብ ዞባ ማእከልን ደቡብን ንሰፊሕ ህዝባዊ ወፈራ ተበጊሳ። ኣብቲ ካብ ከባቢ መርሓኖ ክሳብ ገሽናሽም ዝርጋሕ ጂኦግራፍያዊ ናይ ስራሕ ካርታ፣ ጽገና መስመር ጽርግያ፣ ምዕቃብ ሓመድን ማይን፣ ምትካል ምቁር ፍረታትን ኣግራብን ካልእን ዘጠቓለለ ማእቶታዊ ንጥፈታት ኣሰላሲላ። ምናልባት እዚ ልምዓት እዚ ብመንገዲ ጀነራል ፊልጶስ ወልደዮሃንስ፣ ብኡ መንገዲ ኸኣ በብቕያር ክመጹ ዝጸንሑ ኣመሓደርቲ ናይ ዞባ ማእከል፣ ተወልደ ቃላት፣ ሚኒስተር ተወልደ ቃላቲ፣ ብኡ መንገዲ ኸኣ ሚኒስተር ካሕሳይ ገብረሂወት፣ በዚኦም ተማእኪሉ ነቲ ንጥፈታት ናይቲ ስራሕ ኣብ በብእዋኑ ክወሃበና ጸኒሑ። ነቲ ኣብ በብእዋኑ ክወሃበና ዝኽእል ዝነበረ ስራሓት ከኣ ዛላታት ምዝላይ፣ ተኽሊ ናይ ዝተፈላለየ ዓይነት ኣግራብ ምትካል፣ ብኡ መንገዲ ከኣኒ ኣብ ከባቢ ጎቦይ ተዓብር እምባደርሆን ኣብ መንጎ እምበለዛን ዘሎ ናይ ሜለ ተኽልታት ብኣጠቓላሊ እንተኺልና ነዲቕና፣ ብኡ መጠን ከኣ ኣብ ፍርያትን ዝበጽሐ ዕዉት ስራሕ ነይሩ። ኮሎኔል ሓረጎት ፍርዙን ኣዛዚ ክፍለ ሰራዊት 22 እዩ። በቲ ኣሃዱ ንዝተሰላሰለ ንጥፈታትን ዕላምኡን ኣመልኪቱ። ዲጋ ጥራሕ ኣይኮንናን ሰሪሕና፣ ብዙሕ ነገር ኢና ሰሪሕና። ኣብዚ ዲጋ መንደቕ ሰሪሕና ኢና፣ ትሕቲ ዲጋ፣ ዲጋ ሓመድ ሰሪሕና ኢና። ዲጋ ሓመድ ንዝተፈላለየ እቲ ብመንገድና እንዳብድሆ ንዝተሰርሐ ጽርግያ ንዕኡ ዝተፈላለየ ዓይነት ሪብራባት ጌርና ነቶም ጎዳጉዲ መሊእና ብኡ መንገዲ ባዕጢ ጌርና ኣብቲ ንቡር ናይ ዲጋ መልክዕ ኣትሒዝናዮ ኢና። ኣብቲ ንቡር ናይ ዲጋ መልክዕ ኣትሒዝናዮ ኢና። ተመክሮ ተዋሳእነት ኣብ ስራሕ ዲጋ ኣብ ከርከበት ኣይኮኑን ጀሚሮሞ። ኣብ 2013 ኣሃዱ ልምዓት ክፍለ ሰራዊት 22 ኣብ ሰፊሕ ህንጸት ዲጋ ገርገራ ተሳቲፋ ነይራ። እቲ ስራሕ ብቐንዱ ብሰገን ኩባንያ ሓፈሻዊ ህንጸትን ልምዓትን ይቕለስን ይምራሕን ነይሩ። ምህንድሳዊ ዓቕሚ፣ ጉልበት ማሽነሪን ክኢላዊ ዓቕምን በቲ ኩባንያ ኣብ ዝሽፈነሉ፣ እቲ ክፍለ ሰራዊት ዓብዪ ሰብኣዊ ዓቕሚ ብምጽንባር ዝተፈላለየ ንጥፈታትን ዓብዪ ዕማምን ኣሳሊጡ። እዚ ኣሃዱ እዚ ኣብቲ ናይ ገርገራ ምስ እንዳ ሰገን፣ እንዳ ሰገን ኩሉ እቲ ናይ ማሽነሪታት ይኹን ናይ መካይን ይኹን ናይ ሞያዊ ዓቕሚ ይኹን ነቲ ስራሕ በቲ ዝድለ መንገዲ እናመርሕዎ እንከለዉ፣ ንሕና ኸኣ ናይ ጉልበት ሰብኣዊ ዓቕሚ ምስቲ ህዝቢ ተወሃሂድና ገዚፍን ዝኾነ እጃም ናይ ስራሕ ስጋዕቲ ዲጋ ዝፍጸም ወይ ከኣ ኣብ መፈጸምታ ዝበጽሕ ክንሰርሕ ክኢልና። ስጋዕ መፈጸምታ ናይቲ ዲጋ ክንሰርሕ ክኢልና። ነዚ ዲጋ እዚ ከይተወደአ እንከሎ ብቐጥታ ሓንቲ ብሪጌድ ናህና ካብዚ ቦታታት ዝተበግሻ ናበይ ትብገስ? ንፋንኮ እንትብገስ። ስራሕን ዕላማን ናይቲ ኣብ ፋንኮ መምጽያ እንድሕር ኮይንኻ ነቶም ንተሰነይን እንከባቢኡን መብራህቲ ዝህቡ ዘለዉ ጀነሬተራት ንዕኦም ቦታታት ናይ ምስራሕ ወይ ከዓ ገዛታት ናይ ምድላው፣ ብኣጠቓላሊ ነቲ ገዛን ናይ ትራንስፎርምን መትከል ናይቲ ጀነሬተራትን እንሰሪሕና። እሱ ጥራሕ ዘይኮነ ከዓ ካልኦት ዝተፈላለየ ናብቲ ቦታ ከስርሕ ዝኽእል ኣባይትን ካልእ ገዛ ናይ መዓድን መመርመርን ከዓ ኣብዚ ከባቢታት እዚ ክንሰርሕ ክኢልና ማለት እዩ። ዲጋ ምስላም መርዓት ገርገራ ኣብ ዘተኣማምን ደረጃ ኣብ ዝበጽሓትሉ፣ ዝበዝሐት ኣሃዱ ኣብ ገርገራ ተሪፉ፣ ገለ ኸኣ ናብ ጋሽ ባርካ ወሪዱ። ኣብ ሕርሻዊ ልምዓት ገርሰት ፋንኮራውን ፋንኮ ጽሙእን ጥራይ ዘይኮነ፣ ኣብቲ ከባቢ ኣብ ምዝርጋሕ መስመራት ኤሌክትሪክ፣ ዝተፈላለየ ህንጻዊ ስራሕ፣ ምፍዋስ ማይ ኩዖን ምትካል ኣግራብን ዓብዪ ስራሕ ዓሚሙ። 2014 ሰራዊት ልምዓት ክፍለ ሰራዊት 22 ኣብ ዓዲ ሃሎን ከባቢኣን ዝተፈላለየ ስራሕ እዩ ኣሳሊጡ። እቲ ኣብቲ ቦታ ዝተሰላሰለ ስራሕ ብዓይነት ዝተፈላለየ፣ ብቑጽሪ ኸኣ ኣዝዩ ብዙሕ ምንባሩ ሓለቓ ስታፍ ክፍለ ሰራዊት 22 ሌተና ኮሎኔል ገብረመስቀል ይሕብር። ዛላታትን ጎዳጉዲ ምትካል፣ ምኹዓት፣ ኣራንሺ፣ ቀላሚጦስ፣ እዚ ማንጉስ፣ ዝተፈላለዩ ተኽልታት ኣብ ምትካል ነጥፍ ከም ዝነበረት ኣሃዱ። ድሕሪኡ ቀጺሉ ካብ ዓሻ ጎልጎል ክሳብ ደዋርባ ዝወስድ ጽርግያ ኣብ ምትካል ቢንቶታት ክሳብ 18 ዝኾኑ ቢንቶ ዝኣክል ክንሰርሕ ከም ዝኸኣልና። ኣብዚ ምናልባት ኣብቲ ብፍላይ ኣብ ገዛ ላምዛ ትርከብ ሓውሲ ዲጋ ክትብላ ትኽእል፣ ሓደ ዓመትን ገለን ዝወሰደ ስራሕ፣ ዓብዪ ስራሕ ዝወሰደልና እዩ። ካልእ ምስኡ ተኣሳሲሩ ዝኸይድ መቐመጥ ታንከር ናይ ማይ መመሓላለፊ ኣብ ላውጌን፣ ዓድቀ፣ እንዳ ማርያም፣ እንዳ ኣረጋዊ፣ እዚ ድዋርባ ካብቶም ዘካየድናዮም ንጥፈታት ክጥቀስ ይከኣል ማለት እዩ። እቲ ኣሃዱ ብሓፈሻ ካብ ስራሕ ኣቋሪጹ ነይሩ ክንብል ኣይንኽእል ኢና። ካብኡ ቀጺሉ እውን ገለ ክፋሉ ናይቲ ኣሃዱ ኣብ መስመር ባጽዕ ጽርግያ ምጽጋን ናይቲ ፈሪሱ ዝነበረ ጽርግያ ቅጥራን ተደመሮ ናይ መንገዲ ባቡር ኣብ ምድጋፍን ኣብ ምጽጋንን ዘሕለፎ ስራሕ እውን ቀሊል ኣይነበረን። ንኡስ ዝኾነ መጠን ናይ ዲጋ ኣብ ማይ ሕዚ እውን ክሰርሕ ክኢሉ። ንሱ ቀጺሉ እውን ኣብ ጋሕቴላይ ብፕሮጀክት ናይ ሰፍነግ ዝፍለጥ ናይ ከብቲ መቐመጢ ተኣሃዱ ምስኡ ብተሓቢሩ ዝገበሮ ስራሕ እውን ክሳብ 16 ገለ ዝኸውን ገሊኡ ተወደአ፣ ገሊኡ ኣብ ምጽፋፍ ገይርናዮ ዝመጻና እዩ። እቲ ጎልጎል ናይ ሕርሻ ናይ ጋሕቴላይ እውን ኣብ ምምድማድ፣ ኣብ ምቑጥቋጥ፣ ምስቶም ተሓጋጊዝካ ምስቶም ማሽነሪ ተኻየደ ስራሕ እውን ኣቃሊልካ ዝረአ ኣይነበረን። እቲ ኣሃዱ ፈለማ ናብ ከርከበት ኣብ ዝወረደሉ ናብ ናይ ሕርሻ ልምዓት እዩ ኣቕኒዑ። ኣብ 2014 ኣብ ከርከበት ዝተፈላለዩ ናይ ሕርሻ ፈተነታት ተበጊሶም ነይሮም። ኣብቲ ናይ ልምዓት ስራሕ ምስ ኮርፖሬሽን ዘራእትን ጥሪትን ብምዃን ሰፊሕ ናይ ምድልዳል መሬት፣ ምቑጥቋጥን ምዝርጋሕ መስመራት ማይን ካልእን ኣሳሊጦም። ኣብቲ ግርሁታት ዝተፈላለዩ ኣእካል፣ ኣሕምልቲ፣ ናይ ዘይቲ ዘራእትን ምቁር ፍረታትን እዮም ተፈቲኖም። ድሕሪ መጽናዕትን ምርምርን ዕዉት ፈተነታት ምስ ተኻየደ፣ እቲ ክፍለ ሰራዊት ናብ ስራሕ ዲጋ ተመሊሱ። ኣብ 2015 ከኣ ነቲ ቅድም ብኩባንያ ገደም ወይ ቀይሕ ባሕሪ ዝተሰርሐ ዲጋ ናይ ምስፋሕን ምብራኽን ዕማም ተዋሂብዎ። ኣብ ከርከበት ክንመጽእ እንከሎና እቲ ዝነበረና ዕላማ ወይ ከኣ እቲ ዝነበረና ተልእኾ ብቐጥታ ናይ ሕርሻ ፈተነታት ናይ ሕርሻ ታርን ዝኸውን ፈተነ ናይ ሕርሻታት ነይሩ። እዚ እቶም ዓይነት ፈተነታት ነዞም ዝተፈላለዩ ዓይነት ዘራእቲ እንተፈቲኖም ኣብኡ እንተኾይኑ ኸዓ በቲ ምስቲ መንግስታዊ ገራጅ ኣብቲ እዋንቲ ወይ ከዓ ምስዞም ጥሪትን ኮርፖሬሽን ምስ እንበዓል ክብረኣብ እናተሓባበርና ንሕና ነቲ ሰብኣዊ ዓቕሚ እሶም ነቲ ሞያዊ ዓቕሚ ብኡ መንገዲ ኣብቲ ቦታት ናይ ምዝርጋሕ ይኹን ኣብ ምጽማድ ናይ ጀነሬተራት ይኹን ኣብ ስፍራ ናይ ጀነሬተራት ይኹን ኣብ ምስራሕ ናይ ጀትታት ይኹን ንዝተፈላለዩ ዓይነት ነገራት ምስኦም ክንነጥፍ ክኢልና። ስራሕ ናብ ባህሊ ምስ ዝቕየር ኣድማዒ ውጽኢት ይርከቦ። እቶም ኣብዚ ስራሕ እዚ ዝተሳተፉ ሰራዊት ልምዓት ከኣ ኩሉ ግዜ ክረምቲ ኣሕሊፎም ኣብ እዋን መሪር ጸሓይ ስራሕ ስለ ዝቕጽሉ፣ ነቲ ክብደትን ብድሆን ብዕላማን ራእይን ናይቲ መደብ እናጠመቱ፣ ሓላፍን ተራን ኣብ ሓንቲ መስመር ብሓንቲ ህርመት ብምስራሕ ነቲ ዝዓበየ ስራሕ ከሳልጥዎ ከም ዝኸኣሉ ሰብ ውዕሎ ይዝክሩ። ኣብዚ ስራሕ እዚ ንምስላጥ ዝተገብረ ስራሕ እንተልዩ ግን፣ ዳርጋ ለይትን ቀትርን ብዘይ ዕረፍቲ ካብ ንጅምር፣ ብፍላይ ከኣ እቲ ወርሒ ካብ 6ን 7ን 5ን ዝነበረ ትንፋስ ዘይህብ ስራሕ ነይሩ ክበሃል ይከኣል። ሓደ እቲ ነቲ ባህሪ ተጸሚምካ ብጽንዓት ምስራሕ እዩ። በቲ ካልእ መገዳይ ከኣኒ ባህሪ ንኸይመጽእ፣ ብፍላይ ናይ ዝናብ፣ ንዑ ከመይ ጌርካ ንምቁጽጻርን ከመይ ጌርካ ንዑ ቀዲምካ ንስራሕ ከም ዝሳለጥ ዝተገብረ ትንፋስ ዘይህብ፣ ገሊኡ እዋን ብለይቲ መብራህትን ገለ ሙሉእ ለይቲ ንሰርሓሉ ደረጃ ምንባሩ ክፍለጥ ይከኣል። ስራሕ እዚ ምናልባት ካብ ላዕሊ ክሳብ ታሕቲ ተወሃሂዱ ከም ማይን ጸባን ተሓዋዊሱ፣ ልክዕ ነቲ ስራሕ ወይ ድማ ነቲ ሃገር ኣብ ምዕባይ እጃሙ ኣብ ምብርካት፣ ልክዕ እቲ እተዋህቦ ለበዋ ወይ ድማ እተዋህቦ ሕድሪ ይፍጽም ኣሎ። እዚ ሕድሪ እዚ ከኣኒ ናይቶም ዝሓለፉ ለበዋ ናይቶም ጀጋኑ ወይ ድማ ናይቶም ቅድሜና ዝሓለፉ ዝተሰውኡላ ነዚ ሃገር ናቶም ለበዋ ወይ ከዓ ናቶም ሕድሪ ንምፍጻም እዩ። ንሳቶም ከዓ እቲ ሃገር ለሚዓ ወይ ድማ እቲ ህዝቢ ኣብ ርሁው ደረጃ ንምብጻሕ ስለ ዝኾነ እጃምና ንምብርካት ወይ ድማ ክሳብቲ ዘለና ዓቕሚ እፎይ ከይበልና፣ ለይትን መዓልትን ከይበልና ክንሰርሕ ጥራይ ኢና ንላቦ እምበር። ወዲብ እሊ ሽቅል እሊ ምና ዕምለ መጠና ዲብ ክላል እሊ አርበዕ ሸህር ላሊ ወአምዕል ምስል ለዐለ ድሩፍ ለሐፋነት እንሰር ለዐለ ሸህር 5 ሸህር 6 ለዐለ ለወክድ ሐፋነት ዐለ። ምስል ለሐፋነት ትርኢን ህሌከ ዶር ዐቢ ቱ ለአትጋያስና ዲብ እንሰር በህለት ቱ። ላሊ ወአምዕል ሰንበት ይዐለ ካልእ ይዐለ ኩሉ ወክድ ለሸቅል ላሊ ወአምዕል እንደ ወዴና ለትቃየርነ ዲቡ ክም ለአካኑ ለዐረ ቀደመ ከረም ምጦቱ እንደ ቤቱ ለአትጋየስ ለዐለ በህለት ቱ። ቀነ መስል ዐለ ሸቀነ ተመጣናት በህለት። ስለዚ እንታይ እዩ ተልና፣ ልዕሊ ኩሉ ነዚ ሃገራዊ ዲጋ ንምህናጽ ዝተኻየደ ዓበይቲ ናይ ፓነላት ወይ መንደቕ ንምሕዋዩ ንዕኡ ካብቲ ግዚኡ ኣብ ውሽጢ ናይቲ 3 ወርሒ ክዕመም ወይ ከዓ ክስራሕ ተኻኢሉ ማለት እዩ። 24 ሚያዝያ 2020 እቲ ክፍለ ሰራዊት ንዝዓበየ ስራሕ ናብ ከርከበት ወሪዱ። ዝተዋህቦ ስራሕ ዓብዩ ነይሩ። ጥቡቕ ምክትታልን ስሩዕ ጽገናን ክንክንን ዝጠልብ ህንጸት ዲጋ ዝጠልቦ ዓቕሚ ውሑድ ኣይኮነን። እቲ ብሓያል ጸፍዒ ውሕጅ ዝህረም ደረትን መንገዲ ማይ ውሕጅን ትሕቲ ዲጋ ንምዕማም ኣዝዩ በዳሂ እዩ ነይሩ። እቶም ናይ ኮይኖም ከዓ ኩባንያ ቀይሕ ባሕሪ፣ ብፍላይ ከዓ እዚ ናይ ንበዓል ወዲ ማኢል ኩባንያ እዩ። እዚኦም እዮም ዝሰርሕዎ ነይሮም። ኣብ ርእሲ ናቶም መመላእታ ንሕና ኣብ 2015 ናይ 6 ሜትሮ ንውሓት ክልተ ፓነል እንተኺልናሉ። ምናልባት ኣብ ውሽጢ ናይዚ ክልተ ፓነል ክንተክል እንከለና እንዳ ብድሆ ዝበሃል ነይሮም ምሳና ንተሓጋገዝቲ፣ ብፍላይ ብማሽነሪ ማለት እዩ። ብማሽነሪ እንዳ ብድሆ ተሓጋገዙና ነይሮም። እተን ዓይነት ናይ ማሽነሪ እዮም። ኣብ ዶዘረን በሎ፣ ኣብ ኤክስካቫተረን በሎ፣ ኣብ ሎደረን በሎ፣ ኣብ ኩለን እተን ዓይነት ናይተን መካይን ኩሉ እቲ መሳለጥያታት ናቶም ክኸውን እንከሎ፣ እቲ ሰብኣዊ ዓቕሚ፣ እቲ ሞያዊ ዓቕሚ እንድሕር ኮይኑ ኸኣ ናህና ነይሩ ማለት እዩ። ናህና ነይሩ ማለት እዩ። እቲ እዋን እቲ ኸኣ ካባና ከይተፈልየ ንነዊሕ እዋን ክሰርሕ ዝኸኣለ ብጻይ ወዲ ኣሕመዲን ነይሩ። ብጻይ ወዲ ኣሕመዲን ነቲ ሞያዊ ኩነታት እናኣለየና፣ ንሕና ኸኣ ንዕኡ እናሰዓብና ናይ ለይትን መዓልትን ስራሕ ክንሰርሕ እንክኢልና ኢና ማለት እዩ። ምውራድ፣ ኣንግል ምምጻእ፣ ዲብ መንደቅ እግለ መተንፈሲ ለናይ ወሒድ ለዐላ ሄኒ እግሉ ገብእ ለዐለ። ናይ 300 ምኑ ወለዐል ለገብእ ሪም ሰበት መዐላ እግሉ ለመንደቅን ባነል ረግራግ እበን፣ ስሚንቲ ካርዮት፣ መጢ፣ ጥዒን፣ በዓቲ። እነ አሽያእ ለሸቅል እሊ ቱ ለትብሉ ኢኮን ለዐለ፣ ሸቅል መረ ፈዳብ ለዐለ። ዲብ እለን ቀበት እለን ሸህር ወሰለስ ሸህር ወሰብዕ ዮም ሸቅል ፈዳብ ቱ ለትጋያሳ ዲብ እሊ። አትጋያስና እሊ ሄኒ ዮም አለቡ ወፈጅር። በለት ዮም ኖሱ እለ ሐንገልከ ለትሐክክ ዲብ አለቡ። ወንገበይ አለቡ በለት ለሸቅል መረ፣ መርሐ ሐይሊ ዲብ ሀላ። አዛዚ ግንባር ሀላ ዲብ ሀላ፣ መርሐ ክፍለ ሰራዊት ሀላ። ብርጌድ ሀላ። ሐይሊ በጥሉን ሀላ፣ ሐይሊ ኩሎም ለደረጃት እሎም እግለ ሸቅል ክና እንደ ገበው ቶም መርሑ ወለጠና። ሓደ ናይ መንደቅ ጉሩብ ነይሩ፣ ሓደ ናይ ፓነል ጉሩብ ነይሩ ማለት እዩ። እዚ ከዓኒ እቲ ፓነል ዝሰራሕካዮ በዓጢ ክሰቲ ስለ ዘለዎ፣ እቲ ናይ በዓጢ እግሪ እግርኻ ክኸይድ ኣለዎ። ንዑ ደድል ደገፍ ዝገብር ከዓኒ መንደቅካ እግሪ እግሪ ክኸይድ ኣለዎ። ምስኡ እውን ሓመድ ድምድመድ፣ ብተክኒክ እውን ፓነል ክትገብር ከለኻስ ናይዚ ማሽነሪ ሓገዝ ስለ ዘሎ፣ ነዚ ኩሉ ብግቡእ ሰዓት እዩ ነይሩ። ሕሉፍ ሓሊፍካ ድሕደረሉ ሰዓት እውን ነይሩ። ኣብዚ ቦታ እዚ ትንፋስ ዘይህብ ስራሕ እዩ ዝሰላሰል። ምስ ግዜ ምቅድዳም ድማ ባህሪ ናይቲ ስራሕ እዩ። ወጋሕታ ናብቲ ቦታ ይወፍሩ። ኣብዚ ስራሕ እዚ ምትካል ፓነል፣ ምምላእ ኣእማንን ባዕጢ ሲሚንቶን ይሰላሰል። ሰራዊት ልምዓት ብደገፍ ማሽነሪን ናይ ጽዕነት ተሽከርከርትን ስርሖም የሳልጡ። እዘን ዓበይቲ መካይን ባዕጢ ሒዘን እየን ዝመላለሳ። ብትእዛዝ መቆጻጸሪ ከኣ ኣብ ውሽጢ ኣእማን ባዕጢ የፍስሳ። ነፍሲ ወከፍ ሰብ ኣብ ስራሕ ክጽመድ እዩ ዝግደድ። ወላ እኳ ምቅሊት ስራሕ ናይ ነፍሲ ወከፍ ኣባል ፍሉጥ እንተኾነ፣ ሓላፍን ተራን ኣብታ ሓንቲ ሕንጻጽ መስመር ወፊሮም እዮም ዝሰርሑ። ኣብቲ እዋን ክራማት ይመጽእ ስለ ዝነበረ፣ እቲ ቅድሚ እቲ ክራማት ምምጽኡ ከኣኒ፣ እዚ ክስራሕ ዝጸንሐ፣ ክስራሕ ዝግብኦ ንጥፈታት ክስራሕ ስለ ዘለዎ፣ ለይትን መዓልትን እናበልና፣ ነዚ ኣሃዱ ብዘይ ዕረፍትን ብዘይ ምቁራጽን ብሓያል ተወፋይነትን ብሓያል ተጻዋርነትን ምስ ከባቢና ዘለዋ ትካላትን ማሽነርን ካልኦትን ተወሃሂድና፣ ነቲ ክዕጾ ዝግብኦ ስራሕ ክንሰርሕ ጸኒሕና ኢና ማለት እዩ። ንሽፈግ ላዝም እግል ንትቀዳደም ሀሌት እግልና። አወለይት ለሀደፍነ ሄኒ እሊ ሽሩም እሊ እንደ ትካረዐ፣ ከለ ውሒዝ ቀደም መጽአቱ፣ ከረም እተቱ እግል ልትመም ሰበት ሀሌት እግሉ፣ እብ ሰዓይ ሰዓይ ሸህር 4 መጽአና ዮም 20፣ ዮም 27፣ ዮም 26 ለበራምጅ አትመምናሁ። ኩሉ ምን ሕኩመት ልምጻእ ለወጅቡ ዲብ እሊ ደዋይሕ እግል ልምጻእ ለወጅቡ መዋድ ሕኩመት ዱሊቱ ጸንሐተነ። እንደ አዳሌቱ ሕና እተ በራምጅ አቴና፣ ለበራምጅ ሄኒ እብ ሰዓይ እግል ልግበእ ሰበት ሀሌት እሉ፣ ከረም ተአተ ሰበት ዐለት፣ እብ ላሊ ወበአምዕል ሸቂናሁ። ንግሆን ምሸትን ብዘይ ዕረፍቲ እዩ ነይሩ ስራሕ። ሰዓታት፣ ውሱን ሰዓት ኣይነበረን። ደቂ ዓለም ውሱን ሰዓት ትበሃል ሰሪሕና ኣይንፈልጥን ኢና። ንግሆ ሰዓት 5 ጸሓይ ከይበረቐት ምስ ተሳእኻ፣ ምሸት ሰዓት 7፣ ሰዓት 8 እዩ። ኣብቲ ገለ እዋን እቲ ናይ ቀትሪ ክሰርሖ ዘለካ ዝፈላለየካ ጸልማት እዩ ዝፈልየካ ማለት እዩ። እቲ ካልእ እዋን ከኣኒ ብባውዛ ወይ ድማ መብራህቲ፣ ብፍላይ ኣብዚ ናይ ባዕጢ፣ ባዕጢ ከቋርጽ ስለ ዘይክእል፣ እተን ምቁርራጽ ስለ ዝምጽእ፣ እዚ ባዕጢ እዚ ንኸይቆራረጽ ለይትን መዓልትን ባውዛ እንዳተጠቐምካ ይስራሕ ነይሩ ማለት እዩ። ኣብቲ 3 ወርሒ መመላእታስ ገዚፍ ዓይነት ስራሕ እዩ ነይሩ እዚ። ብውሕዱ ኣብ ሓደ መዓልትስ፣ ኣብ ውሽጢ ሓደ መዓልትስ ናይ 1500 ወይ ከዓ ክሳዕ 2300 ዓይነት ሰሜንቶ ኣብ ባዕጢ ነእትወሉ እዋናት ነይሩ። ምናልባት ነዚ ስራሕ እዚ ለይትን መዓልትን እናሰራሕና፣ መዓልቲ ኣውደ ኣመት ኣይንብልን ኢና። ቀዳመ ሰናብትን ዝበሃል ነገራት እውን ኣየብኮርናን። ኣብ ውሽጢ ናይዞም 3 ወርሒ መመላእታ 24 ሰዓት እናሰራሕና፣ 24 ሰዓት እናሰራሕና ነቲ ክንውድኦ ንዝግብኣና ስራሕ ወዲእና፣ ብኡ መንገዲ ኸኣ ልክዕ ኣብቲ ንዝደልየሉ ግዜን ሰዓትን ከኣ እቲ ውሕጅ በቲ ሓድሽ ሲልወይን በቲ ናይ ቀደም ዝነበረ ናይ ዓይለትን ናይ ባርካን ሲልወይ ብሰላም ክሓልፍ ክኢሉ። ምናልባት ክመጽእ እንከሎ ምስቲ ዝነበረ ብርታዐ ወይ ከኣ ምስቲ ዝነበረ ናይቲ ክራማት ሓያል ዝናብ ኣሰካፊ ዝኾነ ነይሩ። ግን ኣብ ልዕሊ ናይቲ ዝተሰርሐ ስራሓት ዋላ ሓንቲ ነገር ጉድኣት ከየስዓበ ወይ ከኣ ከየውረደ ብሰላም ክሓልፍ ክኢሉ ማለት እዩ። መሃንድሳት፣ ሳርቨይ፣ ካልኦት እቶም ከም ልዕሎም ዘለዉ ናይ ካርታን ሓበሬታን ናይ ፕሮጀክት ዓዲ ሃሎ ኣዋሃዲ ሳልሕ መዲን፣ ብፍላይ እቶም ኣገደስቲ ዝበሃሉ ነዚ ቦታ ንምቅልጣፍ፣ ንምስራሕ፣ ንኽነቀላጥፍ ዝሕግዝ ውሳነ ዝህቡ ንሳቶም ምንባሮም ክፍለጥ ይከኣል እዩ። ኣዳም ደኣከን ማሺናት ደኣከን ፊኾር ግደለውን ማለት ግን ውሪኽ ንዓቕ ወሪ ሽቕንትጊ ገበብትሮ ወሪ ደዊሮ ወሪ ሕንፍለ ከረጊንሉ ከደምትሮ ሻኩስቶ እሸ ሻኹድ ሴኾር ቢልዲንግ ውስጥ ተሰና ኣዳም ዳኽን ማሺን ዳኽን ቅይር ድገርግድ ፊኾን ገት ባውዛል ትወልዕሮ ፊኾን ገት ከደምነት ድውየኩም ጀርበኩም ማለት ግን እሪኡ ኸዓ ከም ከደ ዲመ ከደምሩ ኩብራ ዓመርዶ ኩብራ ቆጥሮ ኩሻዓብ ረጊሮ ኩሻዓብ ደኩሮሉ ስቋንትጊን ጎደቁረ ከእርትጊን ከደም ሳኹግኒን ኒቲነ ከደምነት ይንን ዓበን ዋስ ተኩና ውሪኹ ይነ ሻዓብ ዲነ ሜሪዲስ ከደምነ ክድሉ ማለት ግን። እዚ ስራሕ እዚ መተንፈሲ ማይ እዩ። ዲጋ ከርከበት ካብቲ ዓመታዊ ዝውሕዝ ማይ ገለ ክፋሉ ብመተንፈሲ ክሓልፍ ኣለዎ። እቲ መተንፈሲ ግን ብድልዱል ኮንክሪት እዩ ዝህነጽ። ኣብዚ ስራሕ እዚ ኩባንያ ዓዲ ሃሎ ዕዙዝ ግደ ይጻወቱ። መራሕቲ ዓበይቲ ማሽነሪ፣ ናይ ጽዕነት ተሽከርከርቲ፣ ጋራጅን ኤሌክትሪክን፣ ኣባላት ኮርፖሬሽን ዝራእትን ጥሪትን ኣለዉ። ኩሎም ሓቢሮም ከኣ ኣብ ምዕዋት ናይቲ ስራሕ ተልእኾኦም ይፍጽሙ። እተን ተኣፈፍቲ ቦታታት፣ ተኣፈፍቲ ቦታ ክንብል ከለና፣ እዚ ሩባ ቀልጢፉ ክራማት ኣረኪቡ ስለ ዝተባህለ፣ ነዚአን ቀልጢፍና ኢና ኣብ ዋሕስ ኣምጺናየን ማለት እዩ። ሕጂ ብድሕሪኡ እቲ ክራማት ምስ ኣርከበ፣ ካብኡ ወጺና ናብ ዝባን ዘሎ ውሕጅ ክሃርሞ ዘይክእል ቦታታት ናብኡ ኣተኲርና ሰሪሕና ማለት እዩ። እቲ ስራሕ ግን ኣነ ብዘይ ቀልዓለም ሓያል ስራሕ እዩ ነይሩ። ሓያል፣ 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 ኣዝዩ ሓያል ስራሕ እዩ ነይሩ። ዝተፈላለየ ስራሕ እዩ ነይሩ። ፓነል ምትካል፣ መንደቕ፣ ዝተፈላለየ እዩ ነይሩ ስራሕ ማለት እዩ። ስለዚ እቲ ስራሕ ክሪኦ ከለኹ ኣነ ብመንገደይ ቀሊል ስራሕ ኣይተሰርሐን። ኣብ ውሽጢ 3 ወርሒ ወዲኡ ንብል ኣለና። ኣብ ውሽጢ 3 ወርሒ ግን እቲ ዝሓየለ ስራሕ እዩ ተሰሪሑ ማለት እዩ። ስለዚ እቲ ኣሃዱ እቲ ዝነበረ ስራሕ ሰሪሕዎ ክዓሚ ከዓ ክኢሉ ማለት እዩ። ስራሕ ክትሪኦ ከለኻ ብወገነይ ዳርጋ 99 ከይኮነ 100 ካብ 100 ኣዕጋቢ ነይሩ። 100 ካብ 100 ዓጊብናሉ ኢና። ዝነበረ ህጡር ክራማት ድማ እቲ ማይ ልዕሊ ዓቐን እዩ ነይሩ። ሳላ ከምኡ ዝገበርና ግን ወላ ሓንቲ ጉድኣት ከይሰዓበ፣ ከምኡ እውን ኣብቲ ዲጋ ሃስያ ከይሰዓበ ከሎ በቲ ከምቲ ተሓሰበሉ ብጽቡቕ ከይዱ። ሓፈሻዊ ኣሰራርሓ ክትሪኦም ከለኻ ከዓኒ ኣባላት 22 ከምኡ እውን ማሽነሪ እዚ ናይ ጋራጃት ገለ መለ ጠቓለ ስለ ዝነበረ፣ ናይ ኩሉ ውሁድ ከዓኒ ሓደ ኣዕጋቢ ውጽኢት እዩ ነይሩ ብወገነይ ማለት እዩ። ዲጋ ከርከበት ኣብ ዝሓለፈ ዓመታት ብዝተኻየደሉ ስራሕ ናይ 7.5 ሜተር ብራኸ ወሲኹ። 1 ሜተር ብራኸ ብስፍሓትን ቁመትን ረቢሑን ንቕጺ ማይ ብዕጽፍታት እዩ ዘዕብዮ። ኣብዚ እዋንዚ እቲ ኣብ ሳልሳይ ገጽ ዝተሰርሐ ዓቢ ስራሕ ኣብ ዓቕሚ ምዕቃብ ማይ ብዝተዓጻጸፈ ቁጽሪ ኣዕብይዎ ኣሎ። ምሕያል ሰረትን ምድልዳል ትሕተ ዲጋዊ ዓቕምን ብሓፈሻ ነቲ ዓቢ ዲጋ ናይ ምስፋሕን ምብራኽን ስራሕ ብሓያል ጻዕርን ዓቢ ወፍርን እዩ ተዛዚሙ። ኣብዚ ስራሕ እዚ ዝተጠርየ ረቂቕ ክእለት ከኣ ብቓላት መንእሰያት ልምዓት ብኸምዚ ይግለጽ። እዚ ከኣ ሓያል ዝኾነ ናይ ብቕዓት ናይ ስራሕ ኣጥሪና ኢና። ኩሎም ብፍላይ እዞም ምሳና ዘለዉ ቆልዑ ከኣኒ ንኹሉ ዓይነት ስራሕቲ ሃገራዊ ልምዓት እቲ ክቕበልዎ ዝግብኦም ሕድሪ ተቐቢሎም ምስቲ ሓያል ዝኾነ ሃገራዊ ማእቶት ወሪሾም ከውርሱ ከም ዝኽእሉ ከኣኒ ኣረጋጊጽና ማለት እዩ። ሓደ ናይቲ ሞያ ክእለት ኣሎ። ካልእ ብዙሓት ኣብዚ ሲ ህንጻ እዩ። ኣብ ህንጻ ከኣ ብዙሕ ዓይነት ማሽነሪታት ኣሎ፣ ካልእ ነገራት ኣሎ። ብዓቢኡ እቲ ህንጻ ኮንስትራክሽን ከኣ ኣሎ ብዓቢኡ። ኩሉ ዳርጋ ከይድና ኢና፣ ዘይከኣልናዮ ኣብነት የለን። ሕጂ ግድነት ዲኻ በቲ ሞያ ተመዲብካ ትመሃር ዘለካ ዘይኮነ፣ ካብኡ ናብኡ እንዳሰራሕኻ እውን ብዙሕ ሞያታት ተማሃርና ኣሎ። በቲ ዘሎ ቀረብ፣ በቲ ናብዚ ዝመጻካ ማሽነሪታት ኣለዋ። ብዓቢኡ ኩሉ እቲ ኮንስትራክሽን ኣሎ፣ ኩሉ ከኣ ዳርጋ ዘይከኣለ የለን። ህንጻ እንተ ኢልና ሕጂ ብዛዕባ ኮንስትራክሽን ሲ፣ ሙሉእ ዘሎ መን እዩ ቢልዎ ተልካ፣ እቲ ዓቢ ምስቲ ንእሽተይ ተወሃሂዱ ጥራሕ ሰሪሑ። ብኸምኡ ኢኻ እቲ ስራሕ ክዕመምን ክብዳህን ተኻኢሉ ዘሎ ክሳብ ሕጂ። ጽገና ዲጋ ኸኣ ንኣስታት 5 ወርሒ፣ 6 ወርሒ ንሰርሕ ኣለና ማለት እዩ። ሕጂ መጀመርታ ኣብ ቢንቶ ኢና ጀሚርና። ቢንቶ ምስ ጀመርናዮ፣ እቲ ጽገናታት ቅድሚ ውሕጅ ክስራሕ ኣለዎ ተባሂሉ ኸኣ፣ እዚ ዲጋ ንሰርሖ ዘለና ብቕልጡፍ፣ ቅልጣፈ ግዜ ዘለዎ፣ ለይትን ቀትርን ሰዓታት ከይፈለኻ፣ ጸሓይ ከይበልካ፣ ብንጥፈት ዘለዎ፣ ኣሃዳዊ ኒሕ ዘለዎ ክንሰርሕ ጸኒሕና ማለት እዩ። እቲ ስራሕ ኸኣ ኣድካሚ እዩ፣ ደኺምና እውን ኣይንብልና። ምኽንያቱ ደኺምና ዘይመበሊና ኸኣ፣ ብንጥፈት ተሰሪሑ፣ እቲ ዝሰራሕናዮ ስራሕ ንጡፍ እዩ። ደኺምና ከይበልና ኣብ ዓወት ስለ ዝረኣናዮ፣ እቲ ብግብሪ ኣብዚ ከይወጻና ከለና ብኣካል እቲ ክኸውን ዘለዎ ስለ ዝረኣናዮ ብግብሪ ኸኣ ደኺምና እውን ኣይንብልና እምበር፣ ብቐትሪ ይኹን ብጸሓይ ለይቲ ከይተረፈ ኣብዚ ሰሪሕና ማለት እዩ።